ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ዘዘለኹሞ ሰላም ክቡራት ሰማዕቲ። ሎሚ ሰሉስ 12 ሓምለ 2022 እዩ። ናይ ሰዓት እዚ ትሕዝቶና ክትከታተሉ ብኽብሪ እናዓደምና፣ ከም ኩሉ ግዜ ዜና ከነቐድም ኢና። ፈለማ ኣርስታቱ። ኣብ ፓሪስ ኤርትራውያን ንሓድሕዶም ኣብ ዘካየድዎ ባእሲ ሓደ ተቐቲሉ። ፕረዚደንት ሶማል ምስ እስራኤል ዝምድና ምስራት ኣብ ዝብል ዛዕባ ምስ ፓርላማ ሃገሩ ክመክር ምዃኑ ተሓቢሩ። ፊንላንድ ሓድሽ ፍሉይ ልኡኽ ኣብ ቀርኒ ኣፍሪቃ መዚዛ። هذه إذاعة إرنا. ዜና ብዝርዝር። ኣብ ሰሜናዊ ፓሪስ ኣብ መንጎ ኤርትራውያን ብዝተላዕለ ባእሲ ሓደ ክቕተል እንከሎ ካልእ ድማ ከም ዝቖሰለ ፖሊስ ሓቢሩ። ኣብቲ ናብ ቀዳም 9 ሓምለ ዘውግሐ ለይቲ ዝተላዕለ ባእሲ ብፍላይ ሰለስተ ኤርትራውያን ንሓድሕዶም ብካራ መሳሊ በሊሕ ነገር ከተሃራረሙ ከም ዝተራእዩ ንጸብጻብ መርማሪ ገበን ብምጥቃስ መደበራት ዜና ገሊጸን። ዛጊት ሓደ ሰብ ኣብ ቀይዲ ክኣቱ እንከሎ ፖሊስ ተወሳኺ ምጽራይ ኣብ ምክያድ ይርከብ። ኣብ ተመሳሳሊ ዕለት ድማ ኣብ ጀርመን ክልተ ኤርትራውያን ኣሕዋት ብሓደ ኤርትራዊ መንእሰይ ከም ዝተቐትላ ተገሊጹ። እተን 19ን 23ን ዓመት ዝዕድሜን ዛህራን የሱራን ዝተባህላ መንእሰያት ኣብ ከባቢ ከተማ ሙኒኬን ብዘስካሕክሕ ኣገባብ ተቐቲለን። ነቲ ቅትለት ፈጺሙ ተባሂሉ ዝተጠርጠረ ኤርትራዊ ናብ ጥቐን ከይቀርብ ብፖሊስ መጠንቀቕታ ተዋሂብዎ ምንባሩ መርበባት ሓበሬታ እታ ሃገር ጠቒሰን። ፕረዚደንት ሓሰን ሸኽ ማሕሙድ ሶማል ምስ እስራኤል ዝምድና ኣብ ምስራት ብዛዕባ ዘሎ ተኽእሎ ብምትኳር ምስ ፓርላማ ሃገሩ ክዛተ ምዃኑ ንኣፈኙ ብምጥቃስ ሄብሪው ሜድያ ሓቢራ። እቲ ፕረዚደንት ኣብ 23 ግንቦት ስልጣን ካብ ዝርከብ ናብ ሕቡራት ኢማራት ዓረብ ኣብ ዘካየዶ ፈላሚ ዑደቱ ምስ ሰበ ስልጣን እስራኤል ከም ዝተራኸበ እውን ተመልኪቱ። ታይምስ ኦፍ እስራኤል ነቲ ምንጪ ብምውካስ ኣብ ዘቕረበቶ ጸብጻብ፣ እቲ ፕረዚደንት ኣቐዲሙ ኣብ ስልጣን ኣብ ዝነበረሉ ኣብ 2016 እውን ብዛዕባ እዚ ተኽእሎ እዚ ብዝምልከት ምስ ቀዳማይ ሚኒስተር እስራኤል ተመያይጡ ምንባሩ ጠቒሳ። ምስ ሓያሎ ሃገራት ዓረብን እስላምን ዝምድና ንምምሕያሽ ተበግሶ ወሲዳ ዘላ እስራኤል ኣብ ዞባ ቀርኒ ኣፍሪቃ ናብ ሱዳን፣ ጅቡትን ሶማልን ቆላሕታ ኣንቢራ ኣላ። ምስ ሱዳን ድሮ ርክባት ይካየድ ከም ዘሎ ክግለጽ እንከሎ፣ ኣብዚ እዋን እዚ ድማ ምስ ፕረዚደንት ሶማል ትዘራረብ ምህላዋ ተሰሚዑ። እስራኤል ኣብ 2020 ምስ ሕቡራት ኢማራት ዓረብ፣ ባሕረይንን ሞሮኮን ወግዓዊ ዝምድና ምምስራታ ይፍለጥ። ምስ ሓያሎ ሃገራት ዝምድናታታ ተስፍሕ ዘላ እስራኤል፣ ኣብ ኤርትራ ዝነበራ ኤምባሲ ክትዓጹ ከም ዝወሰነት ኣብዚ ሳልስቲ እዚ ተገሊጹ እዩ። መንግስቲ ፊንላንድ ኣብ ዞባ ቀርኒ ኣፍሪቃ ተኸሲቱ ንዘሎ ግጭታትን ሰብኣዊ ቅልውላዋትን ዝከታተል ፍሉይ ልኡኽ መዚዙ። እቲ መንግስቲ ሶማል ንዝትውልዱ ሱልዳን ሰይድ ኣሕመድ ንዝተባህለ ኣባል ባይቶ እዩ ነዚ ጽፍሒ እዚ መዚዝዎ። ንሱ ንማዕከናት ዜና ኣብ ዝሃቦ መግለጺ፣ ዞባ ቀርኒ ኣፍሪቃ ኣብ ተኣፋፊ መድረኽ ኣብ ዝርከበሉ እዋን ናብዚ ጽፍሒ እዚ ምምዳቡ ከቢድ ብድሆ ምዃኑ ብምጥቃስ፣ ኣብ ኩሉ ዝካየድ ጻዕርታት እጃሙ ንምብርካት ክጽዕት ምዃኑ ኣስሚሩሉ። ኣብዚ ቀረባ ድማ ናብ ሃገራት ዞባ ዑደት ከካይድ መዲቡ ከም ዘሎ ኣፍሊጡ። ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ኲናትን ደርቅን ዝፈጠሮ ቅልውላዋት ንምፍትሑ ኣብ ምትሕግጋዝ ሓያሎ ሃገራት ፍሉያት ልኡኻት መዚዘን ኣለዋ። ቀርኒ ኣፍሪቃ ኣብዚ እዋን እዚ ሓደ ካብቲ ኣዝዩ ተሃዋስን ዝበዝሐ ሰብኣዊ ቅልውላው ተኸሲቱሉ ዘሎን ዞባ ዓለምና እዩ። ክቡራት ሰማዕቲ፣ ዜና ተዛዚሙ ኣሎ።